ፕሬዚደንት ኢሳያስ አፈወርቂ ኣብ ህሉዊ ዞባዊ ምዕባለታትን ዘቤታዊ ኩነታትን ዘቕንዐ ሰፊሕ ቃለ መጠይቕ ኣካይዱ። ፕሬዚደንት ኢሳያስ ኣብቲ ብረቡዕ 17 ለካቲት ዘካየዶ ብሬድዮን ቴሌቪዥንን ብቐጥታ ዝተመሓላለፈ ቃለ መሕትት ምስቲ ኣብ ዝሓለፈ 2 ዓመት ኣብ ኢትዮጵያ ዝመፀ ናይ ምስግጋር ለውጢ ተኣሳሲሩ ብዞባ ደረጃ ሓድሽ ናይ ሰላምን ምትሕብባርን ሃዋህው ንምስፋን ክልቴን ሃገራት ኣብ ንጡፍ ጽምዶ ምጽናሕን ጠቒሱ እዚ ሓድሽ ምዕባለታት እዚ ጭንቀት ዝፈጠረሉ ጃንዳ ወያነን ደገፍቱን ነቲ ዝተፈጥረ ሓድሽን ኣወንታውን ምዕባለ ንምዝራግ ዝከኣሎም ክጽዕሩ ምጽንሖም ሓቢሩ። ንሕና ናይ ሓዋሩ ሰላም ስለ ዘገድሰና ናይ ዶብ ጉዳይ ኣይተሃወኽናሉን ብመሰረቱ እውን እቲ ናይ ዶብ ጉዳይ ንኻልእ ኣጀንዳ ተባሂሉ ዝመፀ እዩ ነይሩ ዝበለ ፕሬዚደንት ኢሳያስ ሓድሽ መንግስቲ ኢትዮጵያ ምስ ኤርትራ ናይ ሰላምን ምሕዝነትን ስምምዕ ድሕሪ ምፍራሙ ኣብዚ ዝሓለፈ 2 ዓመት እቲ ካብ ስልጣን ዝተኣልየ ጉጅለ ንህዝቢ ትግራይ ኣብ ናይ ጅሆ ስምዒት ብምእታው ክገብሮ ዝጸንሐ ወተሃደራዊ ምቅርራባት ኤርትራ ብደቂቑ ክትከታተሎ ዝጸንሐት ጉዳይ ምዃኑ ኣገንዚቡ። በዚ ድማ ኦም ሓጀር ኣብ ዝተገብረ ርክብ ባዕሉ ፕሬዚደንት ኢሳያስ እቲ ጃንዳ ዝገብሮ ዘሎ ወተሃደራዊ ምቅርራባት ትርጉም ከም ዘይብሉ ብምግላጽ ኣካይድኡ ከተዓራሪ ንመራሓይ ናይቲ ጃንዳ ከም ዘተሓሳሰቦ ገሊጹ። እቲ ጃንዳ ዝወሰዶ ስጉምቲ ዝኾነ ክጽበዮን ክሓስቦን ዘይክእል ቀቢጻዊ ስጉምቲ ምዃኑ ዝሓበረ ፕሬዚደንት ኢሳያስ ውጥኑ ነቲ 32,000 ሰራዊት ሓደ ስልሲት ካብኦም ተጋሩ ዝነበሮ ሰሜን ኣጥቂዕካ ንምድምሳስ ከምኡውን ናብ ማእከል ሃገር ገስጊስካ መንግስቲ ምግልባጥ ብድሕሪ ድማ ንኤርትራ ምውራር ምንባሩ ጠቒሱ እዚ ኣብ ጉጉይ ቅማሪ ዝተመርኮሰ ውጥን ግን ኣብ መወዳእታ ዕምሪ ናይቲ ጭፍራ ከም ዘሕፀረ ሓቢሩ። እዚ ጎንፂ እዚ ይኹን ካልእ ኣብ ውሽጢ ኢትዮጵያ ዝረአ ዘሎ ኩነታት ውፅኢት ናይ 30 ዓመታት ኤትኒካዊ ፖለቲካ ወያነ ምዃኑ ዝገለጸ ፕሬዚደንት ኢሳያስ ከምዚ ዓይነት ፖለቲካ ካብ ኢራቅ ጀሚርካ ኣብ ሶርያ፣ ሰሜን ኣፍሪቃን ሃገራት ከባቢናን ዘውረዶ ዕንወት ቀሊል ከም ዘይኮነ ኣገንዚቡ። ህዝቢ ኤርትራ ጸገማት ናይ ከምዚ ዓይነት ኣካይዳ እንታይ ምዃኑ ኣብቲ ናይ ቃልሲ እዋን ትምህርቲ ዝወሰደሉ ምዃኑ ብምሕባር ድማ እርማት ናይ ከምዚ ዓይነት ፖለቲካ ቀሊል ከም ዘይኮነ ኣረዲዩ። ነቲ ዘሎ ኩነታት ብምእላይ ዝሓሸ ዞባዊ ሃዋህው ንምፍጣር ምስ ህዝቢ ኢትዮጵያ ብሓባር ክንሰርሕ እንኽእለሉ ባይታ ንምፍጣር እንገብሮ ምትሕጋዝ ድማ ኬር ወይ ሕርያ ዘይኮነ ግዴታ እዩ ክብል ኣስሚሩሉ። እዚ ናይ መወዳእታ ዝተረኣየ ናይ ዕብዳን ዕንደራ ዓብ ትምህርቲ ቀሲምናሉ ስለ ዘለና ኣብዚ ከባቢ ዘላቒ ርግኣት ንምፍጣር ናብ ንጡፍ ተበግሶ ክወስደና ዝግባእ ተመክሮ ምዃኑ ድማ ኣብሪሁ። ኣብ ዞባና ብሓይልታት ግዳም ዝድረኽ ብዙሕ ተርእየታት ከም ዘሎ ዝገለጸ ፕሬዚደንት ኢሳያስ ምስ ሓፅቢ ሚሌኒየም ተኣሳሲሩ ዝለዓል ዘሎ ጉዳይ ኣብዚ ከባቢ ናይ ግጭት ምስምስ ክፈጥሩ ናይ ዝደልዩ ወገናት ድፍኢት ከም ዘለዎ ኣነጺሩ። እቲ ጉዳይ ካብ ሃልኪ ህዝባዊ ርክባትን ዜናዊ ቆይቁን ርሒቕካ ኣብ ግጭትን ካልእ ተጻብኡታትን ከይኣቶኻ ንህዝብታት ናይዚ ከባቢ ዘላቒ ቁጠባዊ ዕብየት ከምጽእሉ ብዝኽእል መንገዲ ብቐሊሉ ክፍታሕ ዝግባእ ቴክኒካዊ ጉዳይ ምዃኑ እውን ኣገንዚቡ። ኢትዮጵያን ሱዳንን ኣብ ናይ ምስግጋር መድረኽ ዘለዋ ሃገራት ብምዃነን ካልእ ዝዓበየ ክፍታሕ ዘሎ ብድሆታት እናሃለወ ናብ ትርጉም ዘይብሉ ጎንፂ ከኣትዋ ንህዝብታት ክልቴን ሃገራት ዝኾነ ይኹን ረብሓ ከም ዘይብሉ ድማ ረዲዩ። እቲ ሕጂ ዘሎ ኣካይዳ ናይ ባዶ ድምር ፀወታ እዩ ዝበለ ፕሬዚደንት ኢሳያስ እዚ ግን ተስፋ ዘቆርጥ ዘይኮነ ዘሎ ኣተሓሕዛ ናብ ቁኑዕ መስመር መሊስካ ንዝሓየለን ቁኑዕ ተበግሶታትን ዝድርኽ ክኸውን ከም ዝግባእ ኣረዲዩ። ኤርትራ ምስ ሃገራት ወሽመጥ ዓረብን ቀይሕ ባሕርን ዘለዋ ዝምድና ብዝምልከት ፕሬዚደንት ኢሳያስ እቲ መሰረታዊ ነገር ንግዜያዊ ረብሓታት ዘይኮነ ንዘላቒ ዞባዊ ቁጠባዊ ዕብየትን ርግኣትን ዘገልግል ሓባራዊ መረዳእታ ምፍጣር ምዃኑ ጠቒሱ ክሳብ ሕጂ ዝተኻየደ ጻዕሪ ብዙሕ ሰጊሙ ከም ዘሎ ብምሕባር ቁጠባዊ ናይ ምትሕግጋዝ መደባት ምስ ናይ ድሕነታውን ጸጥታውን ኩነታት ተጠሚሩ ይስራሓሉ ከም ዘሎ ፍሊጡ። ፕሬዚደንት ኢሳያስ ብዘይካዚ ኣብ ዘቤታዊ ኩነታት ኣብ ምክልኻል ለበዳ ኮሮና ቫይረስ ምሕያል ትካላት ጥዕና ቀዳምነት ተዋሂቦም ዝስራሓሉ ዘሎ መደባት ሃገራዊ ልምዓት ከምኡውን ንደሞዝ ሰራሕተኛታት መንግስቲ ብዝምልከት ዝቐረበሉ ሕቶታት ሰፊሕ መልሲ ሂቡሉ። ኣብ መወዳእታ ኣብ ዘሕለፎ መልእኽቲ ድማ ኣብ ኩሉ ዓውድታት ማለት ኣብ ምምካት ለበዳ ኮሮና ቫይረስ ይኹን ዕብየት ቁጠባን ዕማማት ሃገራዊ ድሕነትን እቲ ወሳኒ ንቕሓት ናይ ህዝቢ ምዃኑ ብምግላጽ ህዝቢ ኣብ ኩሉ ዓውድታት ብንቕሓት ከቲቱ ኣበርክቱ ከዕዝዝ ጸዊዑ።